ወገኖች ከተፈናቃዮች ከነዚህ እየተራቡ እየሞቱ ካሉ አካላት መዋጮ የሚጠይቅ ድርጅት ነው ህወሓት ማለት ይሄ አንተ እንዳልከው ለሪሄቶሪክ ዝም ብሎ በቃ ፕሮቮክ ለማድረግ የሚነገር አይደለም ነው it's fact on the ground and smart የሆነ መንገድ አላት ግብጽን ከአሰብ ሊቀቂ አትልቀቂ አተካራ አስፈልግ ምንድነው የሚደረገው የአባይን ገባር ወንዞች ላይ ከባራው ኤሳ ሁሉም ኢትዮጵያ ውስጥ ያሉ ትላልቆቹ ገባሮችም ማለት ነው በደንብ አርገ መስለው መጀመር ኢሳያስ አፈወርቂ የግብጽን ሰራዊት አይደለም ቡሬ ይቅርና ከዛም የቀረበ ቦታ ካለ ቢያመጣው የግብጽ ሰራዊት ደፍሮ ኢትዮጵያን አይነካም has quietly signed agreements to develop seaports in Eritrea and Djibouti, moves that sources in Cairo say are part of efforts to increase strategic pressure on Ethiopia over the ongoing Nile water dispute. According to reports, Egypt will upgrade Asabi port in Eritrea and Doralay port in Djibouti, increasing their capacity and creating berths capable of accommodating warships. The agreements also allow Egypt to post small military contingents at both locations. ሆነ ብሎ ነው ይሄንን ያደረገው አሰብን እንድታለማለት ወደቡን እንድታለማለት ምናምን አይደለም ከኢትዮጵያ 60 ምናምን ኪሎ ሜትር ርቀት ላይ ኢትዮጵያን ቀርባ ቡሬ ላይ እንድትቀመጥ ያደረጋት እያወቀ ኢትዮጵያን እንድትከብለት ብሎ ኢትዮጵያን እንድታጠቃለት ብሎ How Ethiopia plans to shock the Horn, corner Egypt, and break the Red Sea blockade. The era of polite diplomacy is over. Now, the giant bares its teeth. For decades, the Horn of Africa has operated on a simple assumption. معنات بريزيدنت إيساياس أفوركي بريزيدنت إيرترا إيساياس أفوركي عبد إثيوبيا كبير مستراو سجمتيم وسيدو تباهلهم بزرما مس إيرتران جوبوتن بزجبرو تسمعات ودبات عبد علي إثيوبيا سأطعت حيل كم زلا اتصاب ملكتهم بزي أب حجرات كرنا أفريقيا حجرات إيرتران جوبوتن ودبات بحري نمعبات تسمع كم زلان زيما أكل نايت النوي حوان صالح السحب ما يبي أفدق بحري زي بلا إثيوبيا سأط نمعباي تجبر زلا وفي مخانم من جتات كاب كايروم نزناش حبيرهم لهم بمسألة أمونغو بريزيدنت إيساياس أرسيسن استفرم حب اسم معاد لبسي نتي استراتيجيكا ودبك يحب حرزوخنا عصب أب إرسان دورالة أب جبوتن أبو شمد عدن أغمن نمعباي وعوبي مراخب وقنا عشتو قن كعم بروزاتو التحدرا وجلتاتن موفار صفحات كتفتر يعزب اليوم كلتين ودبات أب تقامس أبو باب إلمين دواوي أفدقك يحب حريان زركبام بس إرسان جبوتن ارتداو إثيوبيا مسكاقري أو حوت أب دورالة عزيا صدقتنيا مخانا تصبصبي ملكتم دبسي اب مريتان حوس دسيتن سيناين للي كل 2 كيلومتر جماجم قيح بحر زلو كينام نتي قيح بحري مسمع كلاي بحري زراخب دمام كانال سويز توننيام كميتي بيعزا مثلا افدق بحري زي بلن حقرات ابتي كندمت حالفي بحري ناب اوروبا ما اخلاي مرار ايشان مرار افريكان زخونه قيح بحري غزاتاو اغرك رخبام بترغاغامي زلوا صنعتوا ما عقيبا جبسيم بريزيدنت عبد الفتاح السيسي يمان مس ايرتراوي مزنو إيساياس أفوركي ابيت منغستي الإيت هاديام كايرو أبزر كايرو وزرب بزعاز قداي تزراري بمليوم يبل رويترز أبزر قحط أبزاب جوزي مس إيرساز فرمة تسمى معات بترجع أب مودات أو حتى كمتم ببريزيدنت إيساياس أفوركيم ناب كايرو أبزر كايرو دزكم استفز أمام توم بزعبات اسم The Red CFR Democratic Organization has welcomed a decision by the African Commission on human and people's rights, finding violations against the Red CFR community in Eritrea's Dongolia region. ARSADO chairperson Ibrahim Haroun called the ruling a historic breakthrough in what he described as a decades-long struggle for justice. The commission has ordered the Eritrean government to respond within 60 days to the findings. زي تري ودا لهم تا حنت كابتن عبيت سقمتات أنصار إيرترا وسيدهم ما زلوا سقمتيا. Now زي تري ودا لهم نا عفار جوجلة تباهيلو بمنقد بلتقنا عبي بايتا تواهيبوه حبرة أفريقيا دما أبغون نخينون إيرترا مخصص زبقة سلو سلم تايو تابي زبقة سيزو قدايزي أنا بزوح كتعساس بدي جميرو نيرو تانكس كات كليهم قدسات إيرتراويان السعودية في الله حدث بوزخون حبريتاي بني سلام تايلوني أسجعين زي بزح مستوعال زليه لني تعيت مستوعال دما مجمريا منقسي إثيوبيا بقربة مكتتالي دليلو منقسي إثيوبيا أبي أحمد علي تزعبي تزبلة أجنداناتو نبحر نخملس يزبلة عفارت بليا نزع عفار زي نمسلا دما انتي تاكتيك يتكم كم زولين أنفلت ني there was this هانتي فيديو كبكمي كنت حزاس لزلو
በመጨረሻም ይህ አስተሳሰብን የሚያራግብ አካል የራሱን ጠባብ አስተሳሰብ እስረኛ በመሆን ከእርሱ ሐሳብ ውጭ ያለውን ዓለም እንደ ጠላት የሚመለከትበት የስነ ልቦና ቀውስ ውስጥ ይዘፈቃል። በኢትዮጵያ ሰማይ ስር የምናየው ሀቅ ይኸው ነው። በኢትዮጵያ አንድነት የሚያምን የትኛውም አካል ሀገርን ለማፍረስ ከሚሰሩት በየትኛውም መስፈርት ከኤርትራና ከግብጽ ጋር የሚሰራበት እውነት የለም። በኢትዮጵያ ውድቀት ላይ መሰረታቸውን ያደረጉ እኛ አካላት ግጭት እንዲፋፋም የማድረግ ዓላማ ነው ያላቸው። ግባቸው ግጭቱ ነው። የሚያተርፉት በተናጠች ኢትዮጵያና በቀውስ ነጣ አንድ ስማርት የሆነ መንገድ አላት። ግብጽን ከአሰብ ልቀቂ አትልቀቂ አተካራ አስፈልግም። ምንድነው የሚደረገው? የአባይን ገባር ወንዞች ላይ ከባራው ኤሳ ሁሉም ኢትዮጵያ ውስጥ ያሉ ትላልቆቹ ገባሮችም ማለት ነው በደንብ አድርጌ መስኖ መጀመር። ዝም ብሎ ባይዘው እኮ ህዳሴ ግድብ እንደዛ ያለም እኮ በአባይ እኮ መጠቀም ያለብን እኮ እኛ በመስኖ ነው መጠቀም በመስኖ እንዳለ የፈለገ ይዋችን ነው አይመለከተንም። ምን ፐርሰንት ጎደለ ፐርሰንት ተስማማን ነገር የሚደረግ የለም ማለት ነው። እኛ ማንቁርጣችን እየተያዘ የማንንም ማንቁርት የምናጎርስበት ነገር የለም ማለት ነው። ስለዚህ ይሄ ግን ሰርፕራይዝ ያደርገናል ወይ አያደርገንም? ሻቢያን እናውቀዋለን፣ ግብጽን እናውቃታለን። ሚዳቆ ዘላ ከመሬት ኢሳያስ አፈወርቂ የግብጽን ሰራዊት አይደለም ቡሬ ይቅርና ከዛም የቀረበ ቦታ ካለ ቢያመጣው የግብጽ ሰራዊት ደፍሮ ኢትዮጵያን አይነካም። Let's see how Egypt's port strategy tests Ethiopia's red line. For years, the Nile defined the fault line between Cairo and Addis Ababa. Now, as the waters recede as a lever of influence, a new arena has emerged. The contest has been shifted from rivers to ports, from dams to sea lanes, bringing the Horn of Africa closer to dangerous thresholds. For more than a decade, Egypt's Ethiopian policy revolved around one objective, stopping or reshaping the Grand Ethiopian Renaissance Dam. The battle has largely been lost. The GER recalibrated its strategy. ወገኖች ከተፈናቃዮች ከነዚህ እየተራቡ እየሞቱ ካሉ አካላት መዋጮ የሚጠይቅ ድርጅት ነው ህወሓት ማለት። ይሄ አንተ እንዳልከው ለሬቶሪክ ዝም ብሎ በቃ ፕሮቮክ ለማድረግ የሚነገር አይደለም። ኖ ኢትስ ፋክት ኦን ዘ ግራውንድ። እነሱም በተለያዩ የስብሰባና የነሱ መድረኮች በሚሰጧቸው መግለጫዎች በግልጽ ደብረጽዮንም ሆነ ፈትለወርቅ የተናገሩት ምንድነው? ተፈናቃዮች ከመመለስ ይልቅ የኛ ድርጅታችንን ማዳን ነው መጀመሪያ መቅደም ያለበት። ከተፈናቀሉ ወገኖች ከምትሪ ወደለኹም ነቲ ህወሓት ታርጌት ዝኾነ መጥቃዕቲ ዳርጋ ብኩሉ ደረጃ እዩ ዝህረብ ዘሎ ህወሓት ብግምጣሉ ነቲ ህወሓት ንምድሓን ድማ ዝግበር ዘሎ ፃዕሪ በብዝሕ ይርኢ ኣለኹን ማለት እቲ ፖለቲካ ኣብቲ ሚድያ ካምፔይንስ ማለት እዩ ካብ ህወሓት ዋላቲ በዓል ብርሃን ልፍዓተ ደግለዶ ካብ ህወሓት ኣዝሊቕና ኣለና ደገፍትናትና ናቱ ይኮና ገለኩብሉ ኢና ሪና በዓል ስታሊን ከምውን ወደ ቢተው ደግለዶ ከዓ ኣጋጣሚ ለንቀነስ ቪድዮታት ናቶም ኣይረኣኹን ኣለኹ። ብሓፈሻ ኣብ ልዕሊ እቲ መርሕነት ናይ ህወሓት ብወገን ብልፅግና ይኹን ብኩሎም መንገዲ ሓያል ዝኾነ መጥቃዕቲ ዝወርዶም ዘሎ ክንብል ንኽእል ኢና ዘለው ዞም ሰባት እዚኦም ክጠምዩ እሞ ዓፅሚ ክተርፉ እሞ ነቲ ዓፅሚ ኣርኢና ደን ክንዋጋ ኢና ምክንያቱ ንክንጠሚ ገይሮምና ኖ ኢትዮጵያ ጥራሕ ድያ ፅምያትና ሕዚ ትግራይ ኣይኮነን ብቀዳምነት ክትሕተት ዘለዎ እዚ እንተ ኮይኑ እቲ ኩናት ናበይ ክኸድ ዘለዎ ንመቐለ ክኸይድ ዘለዎ እንድሕር ሓቂ ከምኡ ክንገብር ደሊና ኣብ ሸዋን ዘሎ ሲኹን ኣብ ኣስመራን ዘሎ ምስ ደጋዊ ፀላኢ ንከይን ተፈጥሮ ንከይን ዓግት ጥሜት ንከይን ወግድ ህዝቢ ሰላም ንከይረክብ ሌባው ንከይተሓዙ ባዕሉ ባዕሉ ከይተሓዳደር ታፍታ ናፍታ ብሰላም ዘይክትኸይድ ዝገብር ዘሎ መንዲ ባዕሎም ኮይም ንሃይለ ዝብልዎም ዘሎ ማለት እዮም ንሃይለ ኔትወርኮም ዘርጊሖም ኣብ ዝኾይና እናጠቆምና ሰብና ኣስረና ይብልኹም ኣለዉ ይኮነን ዝሓተተ ኩሉ የእስርዎ ኣለዉ ይኮነን እዚ እንዳ ዋትስ ሃፕኒንግ ስለዚ ኣልቲሜትሊ ከም ኢትዮጵያ ኮንኩ ንዛረብ ዘለኹ ናይ ኢትዮጵያ መዓት ፕሌየራት ኣለዎ ናይ ኢትዮጵያ መዓት ሰብ ግደ ኣለዎ ስቴክ ሆልደርስ ኣለዎ ናትና ኣይኮነን 5% ኢና ንሕና ኣይኮነን እንድሕር ኮይኑ 95% خلقت يوم يكونن مساوم خوين كأخا فتح كتم صدقن تخوينونا بإثيوبيا أب تقرأي طرحنا 100% أب تقرأي طرحنا مولو ناي سلطاننا ناي بعلنا مچم كم تري ور لهم اتي كنتات ناتم مبليسو زبز زلو يغن تصقم غنا بوم تراي كونن زلو تصقم اب تقرأي زلو تراي نري سلازل نمبر اب غامبيلا زلو خالصما
بزدنجጽ منجدي ኣብ ሓደ መዓልቲ ጥራሕ 47 ሰባት ብዕጡቃት ከም ዝተቀተሉ ተገሊጸሎም ኣብ ክልል ጋምቤላ ብዝተኻየደ ውግእ ሕድሕድ ዝቆሰሉ ልዕሊ 100 ሰባት ማልረብዑም ጥራሕ ናብ ትካላት ሕክምና ከም ዝኣትዉ ዓለም ለኸ ጉጅለ ሕክምናዊ ሓገዝ ዶክተራት ብዘይዶብ ማለት እውን MSF ኣፍሪጠሎም ኣብ ክልል ጋምቤላ ልዕሊ 2 ሰሙን ጸንሐ ውግእ ብዓሰርታት ዝቁጸር ሰባት ክሞቱ እንከሎም እግራው ጉጅለ ሕክምናዊ ሓገዝ ዶክተራት ብዘይዶብ MSF ኣፍሪጠሎም ናይ ጋምቤላ ጸገም ከምዚ ኢሉ እናሃለዎ ከሎ ናይ ብልጽግና ካድሬታት ኣክንዲ መፍትሒ ናይቲ ጋምቤላ ፖለቲካዊ ቅልውላውን ናይ ሴኩሪቲ ጸገም ንዑድ ፈትሑ ካልእ መፍትሒ ይነግርዎም ኣለዉ እንዳ ገለ አጀንዳ ክትልዋ ከም ትኽእል ድማ መግማት የደሊ እንዳልኩት እኔ ምንም ተልኮ የለኝም ባለስልጣን ያወራሁት የለም ምን የለም ከፈለጉ ሐሳቡን ያብላሉት ካልፈለጉ ይተውት ፕሊስ የራሴ የኔ የኤርሚያስ ለገሰ ነው የክልሉን ወሰንና አደረጃጀት መቀየር ማስበው ሶስተኛ ምናምን ሊባል እንደሚችል እየገባኝ ነው የምናገር ባጭሩ ምን ይያልኩ መሰላችሁ የጋምቤላ ክልል ሌሎቹንም ቆርሰው ሰተውት ስሙ ጋምቤላ ሊሆን ይችላል ዳዝም ማተር ሌሎቹን ቆርሰው ሰተውት ሰፋ ያለ ክልል እንዲሆን ማድረግ ከኦሮሚያም ቆርሰው ቢሰጡት ኦሮሚያ አዋሳኙ ስለሆነ ማለት ሶ እንታይ ዝብሎም ዘሎ እዚ እቲ ከምናቶም ኣማኻሪ ወይ ወነቲ ኩነታት ናይ ጋምቤላ ንምፍታሕ እንድሕር ኮይኑ እንታይ ዝብል ዘሎ ንጋምቤላ ኣብ ካልእ ክትከይድ ከም ትኽእል ብዙሓት እዮም ዝዛረቡ ዘለዉ ንጋምቤላ 5 ሚልዮን ክግበር ክኽእል ኣለዎ ስለዚ ውሑድ ህዝቢ እንተለካ መሰል ክልወካ ስለዘይክእል ዝዓይነቱ ማለት እዩ ንጋምቤላ ገለ ቆሪፅካ ወሲኽካ ዲኻ ገለ ይቲኻ ዲኻ ነታ ጋምቤላ ትበሃል ክትዕብያ ክትክእል ኣለካ እዚ ኸኣ ናብ 5 ሚልዮን ዝበፅሕ ህዝቢ እንድሕር ጌርካዮ ወይ እውን ኣብ ገለ ሚልዮናት ተጌርካዮ ፅልዋ ክህልዎ ይኽእል እዩ እዚ ድማ ውሑዳት ስለ ዝኾኑ ኦሮሞ ንባዕሉ ናይ ምግባት ሕልሚ ስለ ዘለዎ ካልእ ጸገም ክፈጥር ከም ዝኽእል እዩ ዝንገር ዘሎ ንኣምሓራ እዚ ኩነታት እዚ ብቐሊሉ ክርእይዎ ከም ዘይክእሉ ንእሽተይ ፖፑሌሽን ስለ ዘለዎ ንእሽተይ ፖፑሌሽንን ኣገዳሲ ቦታን ጸጋን ስለ ዘለዎ ነዚ ኣብ ውሽጢ ኢትዮጵያ ኮይንካ ንእሽተይ ምዃን ከቢድ ምዃን በዚኻ ትርኢ This limits its political weight, economic capacity, and developmental potential. ተሃገርቲ ናይ ኣብ ውሽጢ ሃገራት ከም ዘለዋ በዚኻ ትፈልጥ ምክንያቱ ሃገር እንድሕር ኮይኑ እቲ መንግስቲ ክንደይ ህዝቢ ኣለዎ ክንደይ ቋንቋ ዝዛረቡ ክንደይ ኣለዎ ዘይኮነስ ዝርግዐ ናይቲ ጸጋታት ማዕረቲ ሃገር ብማዕረ ብፕሮፖርሽናሊቲ ክህቦም እዩ ዝግባእ ልዕሊ ካልኦት ዕድላት ክረኽቡ ይግብኦም እዮም ልዕሊ ካልኦት ድማ ክርስዑ ይግባእን እዮም ስለዚ ብሓፈሻ ዝብልዎ ዘለዉ ነዚ ጋምቤላ ዝበሃል ልክዕ ከምቲ ኣብ በዓል ሓረር ድዩ ዋላ ገለ እውን ናይ ኦሮሞ መሬት እዩ ብምባል ንገለ ናበይ ሓንቲ ከተማ ድሬዳዋ እምበር ናይ ኦሮሞ ሃገር እዩ ብምባል ኣብይ ኣሕመድ ዓብ ባእሲ ፈጢሩ ዝነበረ ነዚ እውን ነዚ ጸገም ዘሎ ክንፈትሓልኩም ድሕሪ ኮይንና ንሕና ክንሕግዘኩም ኣለና ዶ ገለ ደኢሎም ክጥርንፍዋ ከም ዝኽእሉ ዝብል ዘረባ እውን ንሰምዕ ኣለና again this is their thing but still ኣብቲ ሃገር ዘሎ ፖለቲካዊ ድራማታት ደረት ከም ዘይብሉ ንኽንፈልጥ ኢልና ጥራይና ካልኦት ብዛዕባ ጉዳይ ናይዚ ትግራይ እውን ላዕልን ታሕትን እዮም ዘብልዎ ዘለዉ አገዛዝ በረሃብ ለተቀጡት ሰዎች የድጋፍ ማሰባሰብ እንዳይደረግ ከለከለ በማህበራዊ ሚዲያ አማራጮች በቡድንም ሆነ በተናጠል የሚደረጉ የድጋፍ ማሰባሰብ ቆጠብ ሲል ከልክሏል ኣብዚ ድማ ኣብይ ኣሕመድ ሓገዛት ብፍላይ ናብ ትግራይ ዝኸይድ ወይ ናብ ካምፓታት ዝኸይድ ጠጠው ከብልዎ ይደልዉ ከም ዘለዉ እዩ ዝንገር ዘሎ ናቶም ዓዲዩ ከም ድሌቶም ግን again there is so many things that are happening ኣብዛ ሃገር እዚ ካብዚ ወፂኡ ሓንቲ ሪፖርት ወፂ ኣላ for migration International Organization for Migration reports 26% rise in cross-border movements from Ethiopia in October. Cross-border movements from Ethiopia surged in October 2025 with 45,150 crossings recorded, marking a 26% increase in the daily average compared to September, according to the International Organization for Migration. ኢትዮጵያ ብዙሕ መንእሰይ ስግረዶብ ይኸይድ ከም ዘሎ እዮም ዝነግሩ ዘለዉ መቸም ስግረዶብ ክበሃል ከሎ ቀደም ንዓና ጥራይ ዝምልከት ጸገም ኮይኑ ዝንገር ነይሩ ግን ኣብዚ እዋን እዚ ኣብ ኢትዮጵያ ብዙሕ መንእሰይ በቲ ዘሎ ኩናትን ወረ ኩናትን ሸቐልቀል ናይ ቁጠባ ናይ ገለመለ ኩሉ ብዙሕ መንእሰይ ስግረዶብ ገይሩ ካብቲ ሃገር ይጠፍእ ከም ዘሎ እዩ ዝንገር ዘሎ